ሰላምታና ንዓኻትኩም ይኹን። ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፈቲሐካ ልብ ወለዳዊት ዛንታ። ንሎሚ እውን መበል 15 ክፋላ ኢና ሒዝናልኩም ቀሪብና ዘለና። ኣቐዲምና ኮመንት፣ ሼር፣ ላይክ፣ ከምኡ ሳብስክራይብ ኣይትረስዑ እናበልና፣ ኣብ ዝሓለፈ መበል 14 ክፋል ከም ዝተኸታተልናዮ፣ ሰሰን ኣብቲ ምስ ሜሮን ዝሓደረትሉ ምሸት ኩሉ እቲ ቅድሚ ሕጂ ዘሕለፈቶ ህይወት ብዘይሕብእብእ ከም ዘዕለለቶን ብሓንሳብ ከም ዝሓደሩን፣ ኣሕዋት ኣልጋነሽ ብኹነታት ሓፍቶም ብዙሕ ከም ዝተሻቐሉን ኢና ተኸታቲልና ኔርና። መበል 15 ክፋል ልብ ወለዳዊት ዛንታ ፈቲሐካ ትስዕብ። ሜሮን ድሕሪ እቲ ምስ ሰሰን ዝገበሮ ርክብ ፍጹም ድቃስ እዩ ስኢኑ። ኣብ ክንዲ ካባይ ከም እትርሕቕ ዝገብራስ መመሊሰ ከም ትለግበኒ ይገብራ እናበለ እውን ተጨነቐ። ናይ ሰሰን ዘረባ ደጋጊሙ ኣብ ኣእዛኑ ከም መቓልሕ ተመላለሶ። ኣዝየ እየ ዘፍቅረካ። ፍቕሪ እንታይ ምዃኑ ሕጂ ምሳኻ እየ ዘስተማቕሮ ዘለኹ። ብኽልተ ኣዒንታ እናነበዐት ዝበለቶ ቃል ተዘከሮ። ንኻልኦት ዘየፍቀረት እንታይ ኮይነ ኢላ እያ ንዓይ ተፍቅር? ምስሊ ሰሰን እናዘከረ ይሓስብ። ክርስዓ ይፍትን እሞ ምስላ ኣብ ሓንጎሉ ይመጾ። ህይወተይ ክትጥጥዕ ብኣኻ፣ ክትቅምስል ብኣኻ። ኩሉ ራኢታተይ፣ ሕልመይ ኣብ ውሽጥኻ እየ ተኺለዮ ዘለኹ። እንተ ደኣ ከም ተኽሊ ተኸናኺንካኒ፣ ጽብቕትን ንዝረኣያ ሰብ ተብህግ ልምዕቲ ፍረ ክኾነልካ እየ። እንተ ደኣ ከምቶም ዝሓለፉ እምነት እንታይ ምዃኑ ዘይምህሩ ሰባት ኮንካ ግን፣ ፈጺመ ክቕምስል እየ። ንዝርእየኒ ዘበለ ድማ ኣዝየ ዘሕዝን ፍጥረት ክኸውን እየ። ኢላ ዝተላበወቶ ለበዋ እውን ተዘከሮ። ሰሰን፣ ክፈልጠኪ ኣይነበረንን። ዘይሓዊ ቁስሊ ኣሰኪምክኒ። ንበይኑ ንምስሊ ሰሰን እናዘከረ ይጣራዕ። ንስኺ ዋላ ሓንቲ ጌጋ የብልክን። ባዕለይ እየ ክላለየኪ ዘይነበረኒ። ንዓኺ እውን ናብ ዘይትፈልጥዮ ዓለም ኣእትየኪ እየ። ከም ቀደምኪ ምሓሸኪ። በለ ብልቡ። ኣልጋነሽ፣ እታ ኣብ ነፍሲ ወከፍ ወርሒ ዝመጻ ዝነበረ ወርሓዊ ጽግያት ከይመጸትን በለ። ጠኒሳ ከይትኸውን እውን ፈርሐት። ዋላ እኳ ውላድ ኣዝያ ትብህግ እንተኾነት፣ ካብ ዘይትፈልጦ ምጥናሳ ግን ገለ ስክፍታ ከይፈጠረላ ኣይተረፈን። እቲ ክንዲ ሰብኣያን ክንዲ ሓዋን ትሪኦ ብርሃነ፣ ጥንሳ እንተሰሚዑ ስቕ ኢሉ ስለ ዘይሪኣ ንበይና ክትሰትሮ እያ ወሲና። ኣብቲ ገዛ ክሳብ ዝሃለወት ግን ክገድፋ ከም ዘይኮነ ተሰወጣ። ይትረፍ ክቕኒ ነዛ ንሓንሳብ እውን ከይረኣያ እንተውዒሉ ከም ሽሙ ዝጠፍኦ ንህቢ ዓወን ዓወን ክብል ከም ዝውዕል ኣጸቢቓ ስለ እትፈልጥ እንታይ ከም እትውስን ሓርበታ። ዓቕላ ጽብብ ጽብብ በላ። ነታ ጸባብ ገዛኣ ጸሊኣ ቀትሪ ምድሪ ነጸላኣ ተጎልቢባ ንደገ ወጸት። ገዛ ዓጽያ ካብ ካንሸሎ ምስ ወጸት ናበይ ከም ተብል ሓርበታ። ኣቦኣ ኩሉ ግዜ፣ "እንተ ደኣ ተጨኒቕኩም፣ እግዚኣብሔር ሰላም ክህበኩም፣ ኣብ ቤቱ ኸይድኩም ለምንዎ" ኢሉ ይምዕዳ ከም ዝነበረ እውን ተዘከራ። ኣልጋነሽ ግዜ ክትወስድ ኣይደለየትን። ካብ ገዛውታ ተበጊሳ ናብ ቤተ ክርስቲያን እንዳ ኪዳነ ምህረት ኣምርሐት። ሓንጎላ ብዝተፈላለየ ሓሳባትን ጭንቀትን ተዋሒጡ እንቅዓ እናስተንፈሰት ክትከይድ እንከላ፣ ኣብ ቅድሚኣ ዝረኣየታ መኪና ንኣእምሮኣ ሰሓበታ። እዋእ፣ ዓይነይ ድዩ ዋላስ ተጋግየ? ንበይና ንነብሳ ሓተተታ። ኣዒንታ ግን መልሲ ሃባኣ። እቲ ደጋጊማ ትሪኦ ዝነበረት ክትርስዖ ዘይትኽእል ኣብ ሓንጎላ ዝተሳእለ ምስሊ ምዃኑ እውን ኣረጋገጸት። ኣእጋራ ኣንቀሳቐሰቶ። ኣብ ጥቓቶም ኣብ ዲቕ ዝበለ ዕላል ተሸሚሞም ዝነበሩ ሓደ መንእሰይን ዕብይ ዝበለ ሰብኣይን ምስ በጽሐት፣ ኩሉ ኣካላታ ብረሃጽ ማይ ክኸውን ተፈለጣ። ሜሮን ኩነታት ናይ ኣልጋነሽ ካብ መጀመርታ ይከታተሎ ስለ ዝነበረ እንታይ ኮይና እያ ዝብል ሕቶ መጾ። "ባባ፣ እዛ ሰበይቲ ትፈልጣ ዲኻ?" ነቲ ሕቑኡ ሂብዋ ዘዕልል ዝነበረ ተስፋይ ናብ ኣልጋነሽ እናመልከተ ሓተቶ። "መን እያ?" ተስፋይ ከይተገደሰ ክሳዱ ጠወየ። ገጽታ ኣብ ቅድሚኡ ተገቲራ ኣእዳዋ ቆርዓራዕ ተብል ዝነበረ ሰበይቲ ምስ ተዓዘበ ቆርበቱ ግፍፍ በሎ። ዋላ እኳ እቲ ምስሊ ኣበይ ከም ዝፈልጦ ብርግጽ ክዝክሮ እንተዘይከኣለ፣ ኣብ ገለ ቦታ ከም ዝፈልጣ ግን ኣይጠፍኦን። "ዘኪርካኒ ዶ?" ኣልጋነሽ ጽግዕ ኢላ ሓተተቶ። ሜሮን ናይ ኣቦኡ ምልውዋጥ ስምዒት ተዓዚቡ እንታይ ኮይኑ ኢሉ ተገረመ። ተስፋይ እቲ ኣብ ሓንጎሉ እናተመላለሰ ዝርብሾ ድምጺ ምስ ሰምዐ፣ ሙሉእ ኣካላቱ ብኤሌክትሪክ ከም ዝተተሓዘ ተዘዝ ተዘዝ በሎ። "ድሌትካ ፈጺምካ ክትስወር ምፍታን ኣዝዩ ዘሕዝን እዩ።" ኣልጋነሽ ኣዒንታ ንብዓት ጸረር ኣበሉ። ተስፋይ ኣብ ቅድሚ ወዱ ምስጢሩ ምቅልዑ ካብ መጠን ንላዕሊ ኣሕፈሮ። እታ ዝዓመጻ ሰበይቲ ብዕድመ ዕብይ ዝበለት ምዃና ምስ ረኣያ፣ በዓልቲ ሓዳር ጥራይ ከይትኸውን ኢሉ ፈርሐ። "ተዛረብ እባ፣ እንታይ ደኣ ስራሕ ሰይጣን ሰሪሕካ ሕጂ መልኣኽ ክትመስል ትፍትን?" ስቕትኡ ቅጭ ኣምጽኣላ። "ናይ ደሓን ዲኽን ማማ?" ሜሮን ዓቕሉ ጸቢብዎ ዝበሎ እዩ። "ዓስቢ ናይ ተግባርካ ኣብ ከብደይ ድቂ ተዘሪኡ ኣሎ።" ኣልጋነሽ ዳግማይ ትነብዕ። ተስፋይ ድማ ርእሱ ጽርውርው ኢልዎ ብኾፉ ክወድቕ ደለየ። ሜሮን ጋን ኮኖ። "እዋእ!" ብስንባደ ኣፉ ሒዙ ትም በለ። "ባባ፣ ትብለካ ዘላ ትሰምዖ ኣለኻ ዶ?" ኣልጋነሽ ካብ ዘረባ ሜሮን ወዱ ምዃኑ ገመተት። "ክንድዚ ዝኣክል ወሊዱ እንከሎ እዩ ንዓይ ዓሚጹኒ?" ቆይማ ብሓሳብ ገሸት። "እሞ ትኣምነሉ ዲኻ?" ንብዓት ናይ ኣልጋነሽ ንሜሮን ናይ ኣዲኡ ንብዓት ኮይኑ ተሰምዖ። "ክንደይ ደቂ ተባዕትዮ እዮም ናይ ብዙሓት ደቂ ኣንስትዮ ህይወት ዘበላሽዉ። ደቂ ኣንስትዮ ናይ ወዲ ተባዕታይ መጻኢ ህይወት ከጸብቓ እንከለዋ፣ በንጻሩ ዝበዝሑ ደቂ ተባዕትዮ ግን መጻኢ ህይወት ደቂ ኣንስትዮ እዮም ዘበላሽዉ ትብል ግዲ ሓቅነት ኣለዋ እዩ" በለ ሜሮን። "ሜሮን ወደይ፣ እዚ ትብሎ ዘላ ብሓቂ ውዒለየ እዩ።" ብሕፍረትን ስክፍታን ኣብ ጽፍሩ ክኣቱ ደለየ። ግን ከኣ ነታ ስማ ይኹን ኣድራሻኣ ዘይፈልጣ ኣልጋነሽ ክኽሕዳ ኣይደለየን። ሜሮን ድሕሪ መልሲ ናይ ኣቦኡ ምስምዑ ክዛረብ ኣይደለየን። እንታይ ክብል ከም ዘለዎ እውን ፈጺሙ ኣይፈልጥን ነበረ። ለንቀነ ደኣ እዛ ትሕትና ትበሃል ካበይ ኢኺ ሸሚትክያ መሓዛይ መዓረይ? ባና ድሕሪ ዘረባኣ ካርካር ኢላ ሰሓቐት። ዋላ እኳ ንሰሰን ክትስዕባ ተስፋ ኣንቢራ እንተነበረት፣ በንጻሩ ግን ሰሰን ኣተኲራ ጠሚታታ ትም በለት። "ካብ ዕዳጋ ስነ ስርዓት እየ ገዚአያ።" ብመልሳ ዝቐድማ ዘየለ ሰሰን ንሕቶኣ ቅልጥፍ ኢላ መለሰትላ። "እሞ እንተኸይደ ደኣ ንዓይ ትኸውን ይረክብ ድየ? ጥራይ ድሌትን ተበግሶን ይሃልወኪ እምበር፣ ንዓኺ ትኸውን ጥራይ ዘይኮነ፣ ንኹሉ ኣብዚ ምድሪ ዘሎ ዝኸውን ኣለዋ። ዋጋኸ ክንደይ እዩ ዝበጽሕ?" "ባና፣ ጸወታ ይኣክል። ካብ ከምዚ ዓይነት ሓሸውየ ወጺአ ሓድሽ ህይወት ክምስርት ጥራይ እየ ባህገይ። ካልእ እንተተረፈ ንነብሰይ ክኸውን።" ብስምዒት ነዲራ ሓበረታ። "ሕጂ ገደደ። ቅድሚ ሕጂ ኸ ቆርበት በጊዕ ዝተኸድነ ተኹላ ዲኺ ነይርኪ?" ኣምሲላ ጸረፈታ። "ባና፣ ላግጽን ኣቃጫጭን ይኣክል። ካብ ፈለምኡስ ዘይበዓል ንስኽን ኢኸን ንነብሰይን ገዛይን ከም ዝርስዕ ጌርክናኒ።" ጸርጸር በለትላ። "ዋእ፣ ናይ ልብኺ ዲኺ? ኣነ ባና ደኣ እሞ ብኽዳውንተይ ዘንጠኪ፣ ነቲ ማይን በርበረን በጽቢጽካ ምብላዕ ዝለመደ ከብድኺ ይዕንግለልኪ እምበር፣ መኣስ ደኣ ነብስኺ ከም ትርስዒ ገይረኪ?" ንሳ እውን ነደረት። "እቲ ዝኸዶ ዝነበርኩ መንገዲ፣ መንገዲ ውድቀት ምዃኑ እንተትነግርኒ፣ ተብለጭልጭ እንዳ ጓሓፍ ኣይምኾንኩን። ሕጂ ግን ደገይ እምበር ውሽጠይ ብሰፍሳፊት ዘይትለዓል ጓሓፍ ምዃና ስለ ዝፈለጥኩዋ፣ ነብሰይ ነጻ ክገብራ ግደፍኒ። ንስኺ ንዓይ ንባናስ ዘይትረብሕ ሸውዓተ ዓሌታ ድኻ ክትብለኒ?" ንኣፋ የማን ጸጋም ጀላልዓቶ። "ዓሻ ኣይትኹኒ፣ ናይ ሓንጎል ድኽነት እዩ ብገዛና ኣስፋሕፊሑ እምበር ናይ ገንዘብ ድኽነት የብልናን። ምናልባት ከምቲ ኣቦኺ ዝኸዶ ኣካይዳ ባባ እንተዝጥቀም ኣበይ ምበጻሕና? ከምቲ ኣቐዲመ ዝበልኩኺ ናይ ሓንጎል ድኽነት ስለ ዘለና ግን ኣይተዓወትናን። ንስኺ ኸኣ ነቲ ናይ ገንዘብ ድኽነተይ ኢኺ ፈዊስክለይ እምበር ናይ ሓንጎለይ ድኽነተይ ኣይፈወስክለይን። ሎሚ ግን ሳላ ሓቀኛ ፍቕሪ ኩሉ በሪህለይ ኣሎ።" እቲ ባዕላ ዝተዛረበቶ ዘረባ ሕንቕንቕ ኣበላ። "እዚ ፋራ ቀለም ቀለቡ ድዩ ከምዚ ገይሩ ሰቢኹ ንዓይ ከም ሓፊስ ሊሊ ትዓፍርለይ ዘለኺ?" ብልዕለይ ኮይናትለይ ዝብል ሓሳብ ስለ ዝወረሳ ሕርቃና ምቁጽጻር ሰኣነት። "ሜሮን ወደይ፣ በጃኻ ስተረኒ።" ተስፋይ ኣብ ብርኪ ሜሮን ተደፍአ። "ባባ ተስእ፣ የጋጥም እዩ። ደሓር ከኣ ኣብቲ ጽሉል ህይወት ከለኻ እምበር መኣስ ሕጂ ፈጺምካዮ? ፈቲኻ ኣይኮንካን፣ መስተ እዩ። መስተ ኸኣ ንጌጋ ናይ ቀረባ መሓዝኡ ስለ ዝኾነ ይሕዘልካን እየ። ማማ ግን ክትፈልጥ ኣለዋ። በጃኻ፣ ኣልጋነሽ ክትሰምዕ የብላን። ኣብ ልዕሊ እምነታ ስለ ዘሽካዕለልኩ።" ብንብዓት ዘርባዕባዕ በለ። "ባባ፣ ኣይትጋገ። እቲ ዝጸበቐ ካብ በደልካ ተናሲሕካ ምምሃር እዩ። ማማ ኸኣ ዋላ ደኣ ዋጋ እምነታ ጥልመት ፍደያ እምበር፣ እምሕለላ እየ። ዋጋ በደልካ ኣይትፈድየካን እያ።" ሜሮን ኣዲኡ ንኹሉ ሽግር ንውሽጣ ጌራ ፍሽኽ እናበለት ስለ ዝተራእየቶ ንብዓት ቁጽርጽር ኣበለ። "ቀዳማይ በደለይ ገዲፋትለይ፣ ሕጂ ድማ እዚ ኣጋጢሙ ዘሎ ከመይ ጌራ ትገድፈለይ?" "ባባ፣ ውላድ ኢኻ እኮ ሒዝካላ መጺኻ። ውላድ ውህበትን ህያብን እግዚኣብሔር እዩ። መን ይፈልጥ፣ እዚ ተወሊዱ ዘሎ ናብ ኣባል ስድራ ቤትና ዝጽንበር ህጻን መራሒ ሃገር ይኸውን።" ሜሮን ንጭንቀት ኣቦኡ ከፍኩስ ስለ ዝደለየ እምበር፣ ዋላ ንዕኡ ተሰሚዕዎ ነበረ። ኣልጋነሽ ድሕሪ ምርኻቦም፣ ሜሮን ከዘራርባ ብትሕትና ስለ ዝሓተታ፣ ንኽልቲኦም ንገዛኣ ሒዛቶም ኣምርሐት። በዓልቲ ሓዳር ከም ዘይኮነት፣ ቆልዓ ብምርካባ ካብ መጠን ንላዕሊ ሕጉስቲ ምዃና እናነበዐት ብሓጎስ ሓበረቶም። ነቲ ዝውለድ ህጻን ጓል ይኹን ወዲ ኣቦነቱ ዝኣምነሉ ሰብ ምርካብ እምበር፣ ካልእ እትደልዮ ከም ዘይብላ ስለ ዝነገረቶ ድማ፣ ተስፋይ ቁሩብ ተረጋግአ። "በጃኻ ኢለካ፣ ናተይ ኣበሳ ኣይውዳእን እዩ።" ርእሱ ንመሬት ደፊኡ ተከዘ። "ደሓን ባባ፣ ክሳብ ዝኾነ ዝኸውን እዚ ጉዳይ ብምስጢር ተሸፊኑ ክጸንሕ ይኽእል እዩ። ምስ ግዜ ምፍላጡ ስለ ዘይተርፎ ግን፣ ማማ ከይሰምዐት እንከላ ህድእ ኢልና ባዕልና ምንጋር ይሕሸና። ባዕልኻ ንገራ እምበር፣ ኣነስ ፈጺመ ካብዛ ልሳነይ ኣይውጻእን እየ።" ተስፋይ ነቲ ጉዳይ ልዕሊ ሞት ፈርሖ። "ጥራይ ንስኻ ኣይትሸገር እምበር፣ ባዕለይ ቀስ ገይረ ክረድኣ እየ።" ሜሮን ዓይኒ ምድሪ በጺሐ ክመጽእ እየ ኢሉ ተንስአ። ብድድ ኢሉ ምስ ተንስአ፣ እታ ኣብ ጣውላ ገዲፍዋ ዝኸደ ሞባይሉ ናይ ኣብርሃም ኣፈወርቂ ደርፊ እናደረፈት ተደወለት። ተስፋይ ክጽውዖ እኳ ሓሲቡ እንተነበረ፣ ድሮ ካብ ቅድሚ ዓይኑ ተኸዊሉ ስለ ዝነበረ፣ ነታ ኣብ ቅድሚኡ ዝነበረት ቴሌፎን ኣልዒሉ ንቁጽሪ ደዋሊ ተዓዘቦ። ንእለት ድማ ዝሑል ማይ ከም ዝተኻዕዎ ፈጥፈጥ በለ። ናይ ብሓቂ ድየ ጥንሲ ሒዘ? ኣልጋነሽ ንኸብዳ ሒዛ ዳህሰሰቶ። ብሓጎስ ድማ ደጋጊማ ነብዐት። ከም ኩለን መሳቶይ ቆልዓ ሓዚለ ንነብሰይ ክሪኣ? መመሊሳ ንነብሳ ብሕቶ ዋጠረቶ። ሕጂ ካብታ ኣረሜን ፍጥረት ክከላኸል ኣለኒ። እንተ ፈሊጡ ከም ዘየናሕስየለይ ፍሉጥ እዩ። ንበይና ምስ ነብሳ ተዛረበት። ቀጥታ ምስሊ ኣፍቃሪኣ ኣብ ቅድሚ ዓይና ተሰኣላ። ዘይከም ናይ ቀደማ ግን ብሓጎስ ፍሽኽ ኣይበለትን። እኳ ደኣ ብጽልኢ ውሽጣ ስግድግድ በላ። ንሱ ደኣ ዘይወልድ በቕሊ ክኾነሉ እዩ ዝደሊ። ነቲ ልዕሊ ነብሳ ተፍቅሮ ዝነበረት ኣፍቃሪኣ ነብሰ ጾር ምዃና ምስ ፈለጠት ጽልኣ ኣበለቶ። ናይ በይና ዓለም ከም እትመርሕ ስለ ዝገበራ ደጋጊማ ተመስግኖ ከም ዘይነበረት ድሕሪ ምጥናሳ ካብ ሰብ ተነጺሉ ንበይኑ ክብሕታ ምብሃጉ ኣዝዩ ስሱዕ ምዃኑ ነጸረላ። እቲ ዝሃበቶ ስምቲ ትፈትዎ ሓዋ እውን ንዕኡ ዝግባእ ኮይኑ ኣይተሰምዓን። ደጋጊማ ነታ ዝተዓመጸትላ ምሸት ኣመስገነታ። ሽዑ እንተዘይዕመጽ ነይረ ፈጺመ ሕጂ ኣብ ማህጸነይ ፍረ መፍረኹ ድማ በለት። ዝተፈተኹም ተኸታተልቲ ልብወለዳዊት ዛንታ ፈቲሐካ፣ መበል 15 ክፋል ልብወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ኣብ ዝመጽእ መበል 16 ናይ መወዳእታ ክፋላን ኢና ሒዝናልኩም ክንቀርብ። ኮመንት፣ ሼር፣ ላይክ፣ ከምኡውን ሳብስክራይብ ኣይትረስዑ እናበልና ኣብ ዝመጽእ መደብና የራኽበና።